ልዕሊ 60 ዝተፈላለየ ንኽትሰምዖ ዘስደምም ክስታት ተመስሪትሉ ኣብ ቤት ማእሰርቲ ዝርከብ ዘሎ ህቡብ ራፐር ከምኡ እውን ናይ ሙዚቃ ፕሮዲሰር ፒዲዲ ኣብ ዝሓለፈ ቅንያት ንመጀመርያ ግዜ ናብ መጋባእያ ቤት ፍርዲ ቀሪቡ ምንባሩ ዝፍለጥ እዩ። እዚ ንፍሉጣት ራፐራት፣ ሙዚቀኛታት፣ ተዋሳእቲ፣ ሰብ ሃብትን ፖለቲከኛታትን ድቃስ ከሊኡ ዘሎ ጉዳይ ገና ኣብ ምጅማሩ ዝወፁ ዘሎ ምስጢራትን ንመን ኮን ይልክም ይኸውን? It's day one of the celebrity trial gripping much of the nation. Sean Diddy Combs, once one of entertainment's most powerful moguls, accused of crimes so heinous, he faces the possibility of spending the rest of his life behind bars. He's denied all charges, and just a warning, this story contains accounts, descriptions, and visual content of actual or alleged events that some may find disturbing. Mom, how are you feeling? How are you feeling today, Mom? How is your son? Can't talk about the case at all. All eyes. ሰላምታ ይረሳዕኹም ዘኽበርኩም ተኸታተልቲ ናይዛ ቻነል። ኣብ ዝሓለፈ መደባተይ ንታሪኽ ጉዕዞ ህይወትን ምኽንያት መኽሰሲ ፒዲዲ ዝምልከት ቪድዮ ዘርጊሐ ነይረ። ሎሚ ድማ እቲ ብዛዕባ እዚ ኣብ ቤት ፍርዲ ክወሃብ ዝቐነየ ምስክራትን ኣንፈት ናይቲ ክስታት ናበይ ገጹ እዩ ዝብል መደብ ሒዘልኩም መጺአ ኣለኹ። እቶም ነዛ ቻነል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ እናበልኩ ናብታ መደብ። ንዝሓለፈ ሸሞንተ ኣዋርሕ ኣብ ቤት ማእሰርቲ ዝጸንሐ ሻን ዲዲ ኮምፕስ ንመጀመርያ ግዜ ናብ መጋባእያ ቤት ፍርዲ ብዕለት 12 ወርሒ 5 ከም ዝቐረበ ዝፍለጥ እዩ። እቲ ብዓመፅን ዝተፈላለዩ ገበናትን ተኸሲሱ ኣብ ትሕቲ ቀይዲ ዝኣተወ ራፐር ነቲ ኩሉ ዝተነበበሉ ክስታት ብምንጻግ ካብ ገበን ነጻ ከም ዝኾነ ቃሉ ሂቡ ነይሩ። ኣኽባሪ ሕጊ ብመልሲ ዲዲ ከይተገረመ እኹል መርትዖን ምስክርን ከም ዘለዎ ንዳኛ ሓበረ። ተወሳኺ ናይ ቆጸራ መዓልቲ ንኽግበረሎምን ኣብኡ ድማ መስከርትን መርትዖን ከዳልዉ ተነገሮም። ናይ ቅድም ኣፍቃሪት ዲዲ ዝነበረት ካሲ ቨንቶራ እታ ናብዚ ቤት ፍርዲ ንምስክር ክትቀርብ ልዑል ትጽቢት ተገይርላ ዝነበረት ክትከውን እንከላ፣ ካልኦት ግዳይ ናይቲ ህቡብ ራፐር ዝኾኑ ግለሰባት እውን ንዲዲ ንሓንሳብን ንሓዋሩን ክፍረድ ከም ዝገብሩ ይዛረቡ። ካሲ ዋላ እኳ ኣብዚ ግዜ እዚ ናይ ሸሞንተ ኣዋርሕ ነብሰ ጾር ትኹን፣ ኩሉ እቲ ዲዲ ኣብ ልዕሊኣ ዘውረዶ ገበናት ንቤት ፍርዲ ቃላ ካብ ምሃብ ግን ክዓግታ ኣይከኣለን። ኩሉ እቲ ዝቐረበ መርትዖታት ብዳኛ ተራእዩ፣ ኣኽባሪ ሕጊ ብዝርዝር እቲ ዲዲ ዘውረዶ ዕንወት ንቤት ፍርዲ ኣቕረበ። ካሲ እውን ብወገና ነቲ ብ2016 ዓመተ ምህረት ኣብ ኢንተርኮንቲኔንታል ሆቴል ሎስ ኣንጀሎስ ብናይ ሆቴል ካሜራ ተመሊኡ ዝተዘርግሐ ቪድዮ ዝርዝር መብርሂ ሂባትሉ። እቲ ቪድዮ ዲዲ እናሃረማን ኣብ መሬት እናጎተታን ዘርኢ ምስ ምንባሩ፣ ንቤት ፍርዲ ኪንዮቲ ኣብ መንጎኦም ዝነበረ ዝርርብ ነቲ ምስላዊ ትርኢት መግለጺ ዘየድልዮ ርኡይ ገበን ኣብ ልዕሊኣ ከም ዝገበረ ተገንዚቡ እዩ። ክስታት ዲዲ ኣዝዮም ብዙሓት ምስ ምዃኖም፣ ምስክራት በብግዜኡ እናመጹ ቃሎም ክህቡ ምዃኖም ዝፍለጥ እዩ። ብፍላይ በቲ ብፍሪክ ኦፍስ ዝብል መለለዩ ዝፍለጥ ሕቡእ ገበናቱ ግዳይ ዝኾኑ ግለሰባት ሕጂ እታ እንኮ ኣጋጣሚ ንዲዲ ከውድቕዎ ዝተፈጠረትሎም ብምቑጻር፣ ዝረኣይዎን ዝሰምዕዎን ንቤት ፍርዲ ክህቡ ትጽቢት ይግበረሎም። ንምዃኑ እቲ ዲዲ ፍሪክ ኦፍስ ኢሉ ዝጽውዖ ሕቡእ ኣጀንዳ እንታይ እዩ? ንነዊሕ ዓመታት ዋይት ፓርቲ ብዝብል መጸውዒ ዝፍለጥ ናይ ህቡባት ሰባት ግብጃ ብዲዲ ዝዳሎ ዝነበረ ግኑን ስም ዝነበሮ ፓርቲ እዩ ነይሩ። እዚ መደብ እዚ ንተዋሳእቲ፣ ደረፍቲ፣ ሰብ ሃብቲ፣ ስፖርተኛታት፣ ኮታስ ኣዝዮም ፍሉጣት ዝበሃሉ ውልቀ ሰባት ዝዕደምሉ ናይ ምዝንጋዕ መደብ እዩ። ናብዚ መደብ ኩሉ ሰብ ጻዕዳ ተኸዲኑ ክመጽእ ድማ ግዴታ ነይርዎ። እዚ ግብጃታት ንነዊሕ ዓመታት ከምዚ ኢሉ እናቐጸለ እንከሎ፣ ዲዲ ካልእ ተወሳኺ ውሱናት ሰባት ጥራይ ዝዕደምሉ ሕቡእ ፓርቲ ጀመረ። ኣብዚ መደብ ዘይከም ዘ ዋይት ፓርቲ፣ ደቂ ኣንስትዮን ደቂ ተባዕትዮን ኣብ ምዝራታት ዝርከበሉ ኣዝዩ ምስጢራዊ ፓርቲ ኮይኑ፣ ፍሪክ ኦፍስ ብዝብል ስያሜ ይገልጾ። ፍሪክ ኦፍስ ኣብ ሎስ ኣንጀሎስ ወይ ማያሚ ዝርከብ መንበሪ እዩ ዝካየድ ኮይኑ፣ ሓደ ሓደ ግዜ ድማ ኣብ ዓበይቲ ሆቴላት ቅድመ ምድላዋት ተገይሩሉ ይካየድ ነይሩ። እምበኣርከስ ገበናት ዲዲ ካብዚ ግዜ እዚ ጀሚሩ እዩ ብተዓጻጻፊ ክውስኽ ዝጀመረ። ናይ ቅድም ኣፍቃሪቱ ዝነበረት ካሲ እውን በዚ ነገር ግዳይ ኮይና ከም ዝነበረት ኣብቲ ቤት ፍርዲ ቃላ ሂባ ነይራ። ናብቲ ቦታ ዝመጹ ሰባት ልዕሊ ዓቐን ሓሽሽ ከም ዝወስዱ ብምግባር ንዝገበርዎ ምንቅስቓስ ብሕቡእ ቪድዮታት ብምስኣል ህይወቶም ጅሆ ከም ዝሕዞም ድማ ምስክርነታ ሂባ። ዓበይቲ ደረፍቲ ከም ጄይ-ዚ፣ ክሪስ ብራውን፣ ቢዮንሰን ካልኦት ሽሞም ብተደጋጋሚ ዝጥቀሱ ዘለዉ ክኾኑ እንከለዉ፣ ካልኦት ኣብ ዝተፈላለዩ ሞያታት ዘለዉ ምስ ዲዲ ቅርበት ዘለዎም ሰባት እውን ብሕሹኽሹኽታ ኣስማቶም ይጥቀስ ከም ዘሎ ዝፍለጥ እዩ። ጉዳይ ዲዲ ከምዚ ኢሉ ንዘይተወሰነ ግዜ ክቐጽል እኳ እንተኾነ፣ ሙሉእ ብሙሉእ ገበነኛ ኮይኑ እንተተረኺቡ ንሕልፈት ወይ ንሙሉእ ዕድሚኡ ክእሰር ክፍረድ ከም ዝኽእል ተኽእሎታት ከም ዘሎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ልዕሊ ዝኾነ ነገር ንሰባት ብሃንቀውታ ክከታተልዎ ካብ ዝገበሮም ነጥብታት፣ እቶም ንዕኡ ተኸቲሎም ብሰንኩ ክወድቁ ዝኽእሉ ውልቀ ሰባት በዓል መን እዮም ዝብል ጉዳይ እዩ። እዞም ሰባት እዚኦም ዲዲ እንተተፈሪዱ ኣስማቶም ናብ ህዝቢ ክቃላዕ ከም ዝኽእል ብምስጋእ ኣብዚ ክስታት ኮመንት ካብ ምሃብ ተቖጢቦም ኣለዉ። ዝኸበርኩም ተኸታተልቲ ናይዛ ቻነል፣ ኣብ ጉዳይ ክስታት ዲዲ ዘለና ሓሳብ ነዚ ይመስል ነይሩ። ብወገንኩም ኣብዚ ንዓለምና ኣዛራቢ ኮይኑ ዘሎ ሓደ ካብቲ ዝዓበየ ገበናዊ ክስታት ኣሜሪካ ዘለኩም ሓሳብ ከምኡውን መጻኢ ዲዲ ከመይ ክኸውን እዩ ኣብ ቦታ ኮመንት ግደፉለይ። ኣብ ዝቕጽል ብኻልእ መደብ ክሳብ ንራኸብ ብሩኽ ቅነ።